سلام زخبركم تخطاتلتي مدبات كومشتاتو تيوبم ابزي زمناوي ناي كعسو غير غزيم بزحت تنتي ابلو مخينون دحري اوارح بزعبا خقاطم زخل وصيتن بقعتن غانتات مغلصيتاتن تنبيان يهبو يوم انتخونن اتزوحب مغلصيتات كاب ترات تعزبتا طراي تبغسي كونن ناي زوان تنبياتات ساينساوي قمارتات كيترفم ابغمت يتوس لزولود مام زياده خال وان زقرب وصيت كبير نزخرنا عزي ابغمت بمتاو تنتاني مربب حبريت ESPN Ryan O'Hanlon ابزي تاريخ زلو صوتاتات ني عامه سبورت كلتشحن 21 كلتن اب كغاتم زخل كبن لا تقم بقعات ناي كلبات نتصاوتن تنتنون تنبيون يبولم ملوت حستو تخاتاتلوم حقا غازي اسلطاني بيب غارديولا جوان ما ليلوم حدا خبطوم اب كعسو غري عمقوتاوي افلوطو زلووم كيلاتاتيوم اذا اسلطاني مع كنا زينا كل غزي نبقعتن عقمن غانتاتاتن تصاوتن بمنصر عوطراي كمزغم غمام ازمم زنغن ملو بملو جيغا مخان يحبر اب كعسو غري كاب زساتو فتصاوتي اسلطنتن غانتاتن اتم زبزحو زصنحن زنبرن وصيت نمقيار زقالسون كلو نزمه صبقعتن وصيتن كميا بيلكام بنايز حلفه وانات وصيتات تنبيو كبديو مردات وزهبم نمقلتي نايزا عسلطاني بعمقوت انترا غمغم كايو خا نكعو مبرهيم زبزح غزيم صوتاتا تقدم مجمارو نبقعت غانتات زلوون تصاوتن وصيتاون نتومن ابغمت زاتوم كنزغب تصبيت زغبرلو متن شتوتاتن نتبن ايزرغحيم اتي تنبيت زتوهبلو متن امودات حدا عامه سبورت بوحد اهاز كبكبن ويدما خودلي زرام سلازي ابزوان كابتي تصبيت زغبرلو متن امنا ጎድለን ዘለው አክለባት ክብክብላይን ካፕቲ ትጽቢት ዝግበረሉ መጠን አመና ልዑል አሃዝ አመዝግበን ዘለው ጋንተታ ድማ ክጎድላ ሐውሲ ግድነታው ይም በመሰረት ሪቶም ናይ ጆአንማ ሌኖን ካል ብዙህ ረቀሂታትን ጋንተታ ተሐሙሽት አበይት ሊጋት ኤሮፓ አብዝ ሰብ ፍርቅ አመተ ስፖርት ከርኢኦ ይኽላይን በመባል ተገምግመናሉ ዘለው አኹርናት እዝ ሰብም ፈለማ በተን አብዝ ሰብ ፍርቅ አመተ ትህት በቃት ኾና ይኽላይን ዝባሃላ ጋንተታ ክንጅምር ስፓኛዊት ሪያል ማድሪድ ማድሪድ አብዝዋና መዝጊባቶ ዘላ መጠን ጸብለልታ ሸቶም እስራንጆው አተኒ አብ ሞዳታ ዘዓመተ ስፖርት ከተመዝግቦም ትጽቢት ዝግበረላ መጠን ጸብለልታ ሸቶ ግን 16 ነጥብ 1 ክልታይ እዛ ጋንታ አብ ላሊጋን ቻምፒዮንስ ሊግ እና ቦሳኒ መድረኻት ሰሂራ ስለዘላ እቲ አሃዝን በቅዓትን ምግዳል ከመዝግብ ትጽቢት አሎ ንናይ ማድሪድ ናይ ጸብለልታ ሸቶ አሃዝ ብልዑል መጠን ከምዝ ዓቢ ዝገበሮም እታ ጋንታ ዘመዝገበቶ ሸቶታት ዘይኮነም አንጻር ጋንታት ብዙሕ ዕድላ ምስ ማድሪድ ኣብ ጻወታሉ ዋን ስለ ዘባኸናይ ኣብ ልዕሊ ማድሪድ ክሳብ ዝዋን ክምዝገብ ይኽእል ተባሂሉ ተገሊጹ ዝነበረ መጠን ሸቶታት 29.99 ሸቶ እዩ ተመዝጊቡዋ ዘሎ ግን 18 ጥራይ እዩ ናይ ቸልሲ ጉዕዞ እውን ከም ናይ ማድሪድ ተመሳሳሊ ክኸውን ከም ዝኽእል ይሕበር እዛ ጋንታ ኣብ ፍርቂ ዝዓመተ ስፖርት 18.5 ጸብለልታ ሸቶ ከተመዝግብ ትፅቢት እናተገብረላ በፂሓቶ ዘላ መጠን ግን 29 ጸብለልታ ሸቶ እዩ ብመዳይ ክምዝገብ ትጽቢት ዝግበረሉ ሸቶታት ካብ ጋንታታት ሐሙሽት ዓበይቲ ሊጋት ኤሮፓ ኣብ ቅድሚት ዝስራዓም ሰለስተ ጋንታታት ሊቨርፑል ሙኒክን ማንቸስተር ሲቲን እዘን ሰለስተ ክለባት ከመዝግበኦ ትጽቢት ዝግበረሉ መጠን ጸብለልታ ሸቶም ልዕሊ 30 ክልተን እዩ ድሕር ዘን ጋንታታት ካብ ዝስራዓ ክለባት ኣብ ራብዓይ ደረጃ ክትስራዕ ትኽእል እያ ዝተባህለት ክለብ 26 ጸብለልታ ሸቶም ከተመዝግብ እዩ ትንበያ ተዋሂቡ ካብ ዘን ሰለስተ ቀዳሞት ጋንታታት ዘይኮነት ቸልሲ ግን ድሮም 29 ጸብለልታ ሸቶ በጽሐላም ሙግዳል በቃዓት እዛ ጋንታም ግድነታዊ ዋብዝ ባህለሉ ዘለውዋን ካብ ማንቸስተር ሲቲ በ10 ነጥብ ዲሄራ ምህላዋም ሓደ ካብቲ ምልክታት እዩ ተባህለሉሎም ኣብ ኢጣሊያ ክልተ ጋንታታት ከተማ ሚላንውን ሙግዳል ናይ ነጥብን ጸብለልታ ሸቶን ከመዝግባዩ ትጽቢት ዝግበር ኣብዝዋን 10 ነጥብ 3 ሓደ ጸብለልታ ሸቶም ክህልዋም ትጽቢት ተገይሩላ ዝነበረ ሚላን 23 ጸብለልታ ሸቶም ኣመዝጊባላ 23 ነጥብ 8 ሸቶታት ክምዝገባም ከምዝኽእል ተገሊጻ ዝነበረት ኢንተር ሚላን ብሓይሊ ናይ መስመር ምክል ኸላም ተመዝጊብዋ ዘሎ መጠን ሸቶታት 16 ጥራዩ ኢንተር ሚላን ኣመዝጊባቶ ዘላ መጠን ናይ ጸብለልታ ሸቶም 35 እዩ በዚ መጠን ካብ ጋንታታት 5 ዓበይቲ ሊጋት ኤሮጳ ኣብ ሳልሳይ ተርታ ትስራዕ መጠን ጸብለልታ ሸቶ ኢንተር ሚላን ክሳብ 25.89 ክበፅሕ ይኽእል እዩ ተባሂሉ ስለዝነበረ ኣብዚ ስዕብ ፀወታታት ብቕዓት ኢንተር ሚላን ድሕር ምጉዳሉ እቲ 35 በፂሑ ዘሎ ጸብለልታ ሸቶም ናብ ከባብቲ ኣቐዲሙ
ከመዝገብ ይኸሪ ተባይ ምስተገልጸ መጠን ከወረድ ትጽቢታሎም ጀርመናዊት ክለብ ባየር ሌቨርኩሰንን አብ ዝርዝርተን በቃተን ከጎድል ይኸሪ ዝባሃላ ክለባት ያጣጡም ዛጋንታም አብ ከታማይ 10 ሸሞንተናይ ቡንደስሊጋ ጾታታታም በፈጣሪ ጾታም ፍሎሪያን ዊርትስ እና ተመረሐት ተመዝገቦ ዘላ ውጽት አብዩም ዊርትስ አብ ዘዓመተ ስፖርት ካብ መላእ ተጻውቲ ኤሮፓ አብ ዝበዝሐ ሸቶታት በመዳይ ምፍጣርን መምዝጋብን ዝተዋሰዩ ሌቨርኩሰን አብ መስመር መጥቃቲ ፓትሪክ ሺክ ዝባሃል ቀታሊ ተወላዲ ቼክ አጥቃለዋ እዛ አጥቃይ አብናይከስ አደቃይ ጾታታት እቲ ዝበዝሐ ሸቶታት አመዝጊቡ ዘለዩ እንተኾነ አብ ፍርቅ ዘዓመተ ስፖርት አብ ዛጋንታ ከጋጥም ትጽቢት ዝግበረሉ ነገር አለ ሌቨርኩሰን አብዙዋን 10 ተክልተ ጸብለታ ሸቶለዋ አብ ፈለማ ዘዓመተ ስፖርት እዛ ጋንታ በመዳይ ሸቶታት ከተመዝግቦ ትጽቢት ተገይሩላ ዝነበረ መጠን ጸብለታ ሸቶ ግን 3.27 ሸቶ ይኒሩ ከተመዝግቦ ትጽቢት ተገይሩላ ዝነበረ መጠን ግን አሉታ 3.27 ሸቶ ይም ነቲ አፈለማ ከተመዝግቦ ትጽቢት እስተገብረሉ ጸብለታ ሸቶ በ 15.27 ሸቶ ሐሊፋቶላ ማለት ይም እዝፍልሊ በመንጽር ዝነበረ ትጽቢትን ዝተመዝገበ አሃዝን ካብ ጋንታታት ሐሙሽተ ዓበይቲ ሊጋት ኤሮፓ እትዝዓበየ ይም እዛ ጋንታ ክሳብዝ ዋን ከተመዝግቦ ትጽቢት ዝግበረላ ዝነበረ መጠን ሸቶታት 28.7 ይም አብዝ ዋንዚ በጽሓቶ ዘላ መጠን ግን 42 ይም ተመዝጊቦዋ ዘሎ መጠን ሸቶታት 30 ይም በዚ ብዝሒናይ ዝተመዝገባ ሸቶታት ኣብ ክለባት ቡንደስሊጋ ኣብ ሓምሻይ ተርታ ትስራዕ ስለዚ እዚ እቲ ዝዓበየ ሃጓፋይ ማለት እዩ ምክልኻል መሰረት ዓወት ስለ ዝኾነ ድማ ሌቨርኩሰን እዚ ሃጓፍ እዚ ሒዛን ከላ ዝተመሓየሸ ደረጃ ከተመዝግብቲ ክእል ያልካ ንምዝራብ ይኸብድ እዩ ኣብ ፈረንሳ ኣብ ሓምሻይ ተርታ ተሰሪዓ ዘላ ሞንተ ፒልየር በዚ ሒዛቶ ዘላ ቁመና ኣብ መወዳእታ ወርሒ ግንቦት ኣብ ቻምፒዮንስ ሊግ ከሳትፋ ዝኽእል ደረጃ ክትሕዝ ትኽእል ያልካ ንምግላፅ ይኸብድ እዩ ንብዙሕ ቁርናዓት ኣብ ግምት ብመሰረት ዘእተወ ቅማርም ናይ ሞንተ ፒልየር ጸብለልታ ሸቶም ኣብ መወዳእታ ዝዓመተ ስፖርት ኣሉታ 4.9 ክኸውን ከም ዝኽእል እዩ ተገሊጹ ኣብዚ እዋን ግን ሞንተ ፒልየር ኣመዝጊባቶ ዘላ መጠን ጸብለልታ ሸቶ ኣብ ወንታ 9 እዩ ስለዚ መጠን ጸብለልታ ሸቶ እዛ ጋንታ ዝወርደሉ ግዜ ብሕጂ ኣብዚ መፅእ ፀወታታት እዩ ማለት እዩ ብቕዓተን ከመሓይሻ ትፅቢት ናብ ዝግበረለን ክለባት ድማ ክንሰግር ኣብዚ ቁርናዕ ብቐዳምነት እትጥቀስ ክለብ ባርሴሎና እያ እዛ ዓመተ ስፖርት ክጅምር ንከሎም ባርሴሎና ከተመዝግቦ ትፅቢት ዝተገብረላ መጠን ጸብለልታ ሸቶም 16.79 እዩ እዚ መጠን ካብ ጋንታታት ላሊጋ እቲ ዝዓበየ እዩ እዛ ጋንታ ኣብዚ እዋን ብመዳይ ጸብለልታ ሸቶ ኣብ ላሊጋ ኣብ ሓምሻይ ተርታ ክትስራዕ ንከላ ኣሃዛ ድማ 8 ጸብለልታ ሸቶ እዩ ባርሴሎና ካብ ልሙድ ብቕዓታ ኣዝያ ርሒቓ ከም ዘላ እዚ ክትቀስ ዝፀንሐ ኣሃዛት እኹል መረጋገፂ እዩ እዛ ጋንታ ብመዳይ ከተመዝግቦ ትፅቢት ዝተገብረላ ጸብለልታ ሸቶም ካብ ጋንታታት ሓሙሽተ ዓበይቲ ሊጋት ኤሮፓ ኣብ ሻብዓይ ተርታ እያ ተሰሪዓ ነይራ ኩነታታ ካብ ግዜ ናብ ግዜ እናተመሓየሸ ይመፅእ ስለ ዘሎ ድማ ናብቲ ትፅቢት ዝተገብረሉ ኣሃዛትን ብቕዓትን ክትሓኩር እያ ባርሴሎና ሎም ዓመት ኣብ ናይ ዙርያ ፀወታታት ቻምፒዮንስ ሊግ ብባየር ሙኒክ ክልተ ግዜ ብገፊሕ ክትሰዓርን ከላ ብኣንጻሩ ካብ ናይ መወዳእታ ኣንጻር ሙኒክ ዘካየደቶ 3 ግጥማት ኣብ ክልተ ዝተዓወተትን ኣብ ሓንቲ ድማ ማዕረ ዝተፈላለየትን ቦሩስያ ሞሸንግላድባኽ ኣብዚ ተሪፉ ዘሎ ፀወታታት ዝተመሓየሸ ቁመና ከተንፀባርቕ ትፅቢት ይግበር እዛ ጋንታ ከተመዝግቦ ትፅቢት ዝተገብረላ መጠን ፀብለልታ ሸቶም ኣብ ፈለማ ዝዓመተ ስፖርት ሓንቲ እኳ እንተኾነ ኣብዚ እዋን ግን ፀብለልታ ሸቶኣ ኣሉታ 9 እዩ ስለዚ ወላ ናብ ሓደን ልዕሊውን ፀብለልታ ሸቶ ኣይትደይብ ነቲ 9 ናይ ሸቶ ዕዳም ከተመሓይሾ ምዃና ርጉፅ እዩ ኣብዚ ድማ እዩ ምምሕያሽ ብቕዓትን ውፅኢትን ዝመፅእ ካብቲ ትፅቢት ዝተገብረሉ መጠን ፀብለልታ ሸቶአን ኣመና ድሕረን ዘለዋ ጋንታታት ሓሙሽተ ዓበይቲ ሊጋት ኤሮፓ ጀርመናዊት ፍሩዝ እንግሊዛዊት ኖርዊችን ኢጣልያዊት ሳለረንቲናን እየን ናይ ዘን 3 ጋንታታት ህሉ መጠን ፀብለልታ ሸቶም ካብቲ ከመዝግቦ ትፅቢት ዝተገብረሉ ናይ 14 ሸቶታት ፍልል ኣለዎም ዝሓለፈ ዓመት ሊለም ናይ ሊግኣን ጎብለል ክትከውን ከላ ኣብ 38 ግጥማት 51.51 ሸቶም ከተመዝግብ ትፅቢት እናተገብረላ 64 ሸቶታት ኣውፂራ ብኣንጻሩ 31.66 ሸቶታት ክምዝገባ ይኽእል እዩ ዝብል ገምጋም ተዋሂቡ ከሎም እቲ ዝተቆፅራ መጠን ግን 23 ጥራይ እዩ ነይሩ እዛ ጋንታ ኣብዛ ዓመተ ስፖርት 12.54 ፀብለልታ ሸቶ ከተመዝግብ ትፅቢት ተገይሩላ ነይሩ እዩ ኣመዝጊባቶ ዘላ መጠን ድማ ልክዕ ንስ እዩ እንተ
እንተሆነ ግን ሊለም አብ ደረጃ ጋንታታት ሊጋን ዘይከም ዘሐለፍ አመት አብ አስራይተ ተያዘላም እዛ ጋንታ በመዳይ ጸብለል ታሸቶ መስመራ ኻብ ዘይሰዓተት ምምሕያሽ ናይ ደረጃም ግዚዩን ሰዓቱን ሐልዩ ከመጽዩ ማለት እዩ ካብ ጋንታታት ናብ ውልቀተ ጻውት እንተዳ ሰጊርና አብዚ ታሪፉ ዘሎ ናይ ዘዓመተ ስፖርት ጾታታት ሙግዳል ብቕዓት ከርእዩ ይኹል እዮም ዝባህሉ ተጻውቲ ብዙሓት እዮም አብዚውን ተጻውቲ ብመዳይ ከመዝግቦ ትፅቢት ዝተገብረ መጠን ሸቶታትን ኣቕጢሮሞ ዘለዉ ኣሃዛትን ኢና ክንግምግሞም ኣትለቲኮ ማድሪድ ኣብ ትሕቲ ዲየጎ ሲሞነ ኣብ ዘካየደቶ ጾታታት ብድምር ዘዋህለለቶ ጸብለልታ ሸቶም 112 እዩ ኣብ ምምዝጋብ እዚ ናይ ጸብለልታ ሸቶ ኣሃዛት ሓላዊ ልዳት ያን ኦብላክ ልዑል ተራ ተጻዊቱ እንኳ እንተነበረም ሎም ዓመት ግን ኣይግድን ይዘሎም እዚ ከምዚ ኢሉ እንከሎ ወዱ ንዲየጎ ሲሞነም ኣጥቃዒ ቬሮናም ጂዮቫኒ ሲሞነም 5.26 ሸቶም ከመዝግብ ትፅቢት እናተገብረሉ በፂሕዎ ዘሎ መጠን 12 ሸቶታት እዩ እዚ ወዲ 26 ዓመት ኣጥቃዒ ክሳብ ፍርቂ ዓመት ባዶ 0.7 ናይ ሸቶ ዕድል ክፈጥር ይኽእል እዩ ተባሂሉ ገምጋማት ተዋሂቡ ዝነበረ በፂሕዎ ዘሎ ናይ ሸቶ ዕድላት ግን 3 እዩ እዚ ኣገራም ዓይነት ገስጋስ ኣብዚ ስዕብ ካልኣይ እብሪ ዓመተ ስፖርት 2021-22 ብከምቲ ዝነበሮም ክቕፅሉ ኢልካም ክትዛረበሉ ይኸብድ ንትፅቢት ዝተገብረሉ መጠን ሸቶታቱ ብልዕሊ 6 ዝሓለፎም ካልእ ተፃዋታይ ፓትሪክ ሺክ ናይ ለቨርኩሰን እዩ እዛ ኣጥቃዓይ ንፍፁም ቅላዕ ከይሓወስካ 9.91 ሸቶ ከመዝግብ ትፅቢት ዝተገብረሉ በፂሕዎ ዘሎ መጠን ግን 16 እዩ እቲ ዘገርም እዚ ተወላዲ ቼክ ን33ታዊት ካብ ፈተነታት እዩ ናብ ሸቶ ዝቕይር ዘሎ ኣብ ቡንደስሊጋ ልዕሊ 30 ናይ ሸቶ ፈተነታት ኣመዝጊቦም ካብ ዘለዉ ተፃወቲ ብገምጋም ንፈተነታቶም ናብ ሸቶም ዝቕይርሉ ዘለዉ መጠን 11ታዊት ጥራዩ ኣብ ፕሪምየር ሊግ ልዕሊ ትፅቢት ሰጊሙ ዘሎም ኣከፋፋሊ ኣርሰናል ኤሚሌ ሲሚዝረው እዩ እዚ መንእሰይ ን32ታዊት ካብ ፈተነታቱ ናብ ሸቶ ቀይሮም ኣብዚ እዋን 3.96 ሸቶም ከመዝግብ ትፅቢት ዝተገብረሉ ድማ 8 ሸቶታት በፂሕሎም እንተኾነ እዛ ሃዝቢ ከምቲ ዘለዎም ክቕፅል ኢልካ ንምድምዳም ዝከኣል ኣይኮነን ኣተኩሮ ኣርሰናል እትርከበን ብዙሓት ክለባት ስሒቡ ዘሎም ዱሳን ቪላሆቪች ካብ ፍፁም ቅላዕ ወፃኢ 7.8 ሸቶ ከመዝግብ ትፅቢት ተገይርሉ ዝነበረ 11 ሸቶታት በፂሕሎም መጠን ሸቶታት ናይ ዝኣጥቃዒ ኣብ ዝስዕብ ፍርቂ ዓመት ክጎድል እዩ ኣብ ዝበሃለሉ ዘለዉ እዋን ድማ እታ ኣብዚ ወርሒ እተፈርሞ ጋንታ ቅልጡፍ ኣበርክቶም ካብቲ ኣጥቃዒ ኣይክትረክብን እያ ማለት እዩ ናይ ብቕዓትን ኣሃዝን ምምሕያሽ ከመዝግቡ ናብ ዝኽእሉ ተፃወት እንተዳ ሰጊርና ብቐዳምነት ዝጥቀሱ ሊዮነል መስን ሃሪ ከይንን እዮም ከይን ኣብዚ ዓመተ ስፖርት ካብ ፍፁም ቅላዕ ወፃኢ ከመዝግቦ ትፅቢት ዝተገብረሉ መጠን ሸቶታት 6.26 እዩ ነይሩ እንተኾነ ግን 3 ሸቶታት ጥራዩ ኣቕፂሩ ዘሎም እዚ ኣሃዛዊ ፍልሊ ካብ ተፃወት ፕሪምየር ሊግ እቲ ካልኣይ ዝዓበየ መጠን እዩ ሜሲ ንፍፁም ቅላዕ ከይሓወስካ ከመዝግቦ ትፅቢት ዝተገብረሉ መጠን 4.9 ባዶ ሸቶ ክኸውን እንከሎም ሓንቲ ሸቶ ጥራይ ኣብ ሊግኣን ኣመዝጊቡሎም ስለዚ እዞም ክልተ ኣጥቃዕቲ ነቲ ከመዝግቦ ትፅቢት ዝተገብረሎም መጠን ክመዓራርይዎን ክሓልፍዎን ወላ ኣይኽኣሉ ዝተመሓየሸ ኣሃዛት ከመዝግቡ ምዃኖም ግን ሓውሲ ርጉፅ እዮም ክቡራት ተኸታተልቲ ከምሽታጦት እዩ ኣብዚ ኣብ ቅማርያዊ ትንቢታት ዝተመርኮሰ ትንተናም ዘለኩም ርእቶ ክትህቡ እቲ መድረኽ ክፉት እዩ ስለምክትታልኩም የመስግን ሰላም